እግዚኣብሔር ይመስገን። ሃሌሉያ። ናብ ቃል ኣምላክ ክንሓልፍ ኢና። እግዚኣብሔር ይመስገን። ንክብሪ ጎይታ ከምቲ ኩሉ ግዜ ንገብሮ ግን ካብ ዘለናዮ ሓፍ ኢልና እስኪ ንእሽተይ ንእግዚኣብሔር ከነመስግኖ ኢና። ሃሌሉያ። እስከ ንጎይታ እናተጸባበናዮ፣ ሕጂ ኸኣ እናተጸባበናዮ። እግዚኣብሔር ሰናይ እዩ። እግዚኣብሔር ኩሉ ዝኽእል ኣምላኽ እዩ። ሃሌሉያ። ህያው ኣምላኽ እዩ ዘለና ኣሕዋተይ። ህያው ኣምላኽ እዩ ዘለና። ሃሌሉያ። ሃሌሉያ። ኣብቲ ዝጸናሕናዮ መንፈስ ኮይና እግዚኣብሔር ኣምላኽ ዝተመስገነ ይኹን። እታ ጥቕሲ ናይ ሎማዓንቲ ትምህርትና ከምዚኣ ትብል፣ "ጸግኡ ኸኣ ንዘለኣለም እዩ እሞ ኣመስግንዎ።" ሃሌሉያ። እግዚኣብሔር ሰናይ እዩ። ሃሌሉያ። ጸግኡ ኸኣ ንዘለኣለም እዩ እሞ ኣመስግንዎ። እግዚኣብሔር ሰናይ እዩ። ሃሌሉያ። ሃሌሉያ። ዘለኣለማዊ ቅዱስ ዝኾንካ እግዚኣብሔር ኣምላኽ፣ ብጎይታ ብየሱስ ስም እዚ ጉባኤ እዚ ናባኻ ኣሕሊፍና ንህበካ ኣሎና። ኣየራትና ንስኻ ክትቆጻጸር፣ ንስኻ ክትዛረብ፣ ብቓልካ ጌርካ ድማ ንኹሉ ነገር ክትመልኽን ክትገዝእን ብሽም የሱስ ንብል ኣሎና። እግዚኣብሔር ኣምላኸ፣ ደምን ስጋን ጸጥ ይበል። ኩሉ ዝቃወመናን ኣብ ልዕሌና ዝውርወር ዘበለ ኩሉ ፍላጻ ብሽም የሱስ ይነቕሎ ኣለኹ። እግዚኣብሔር ኣምላኸ፣ ሃሌሉያ። በዚ ሰዓት እዚ ኩሉ ኣየራት ዘበለ፣ ንፋሳት ዘበለ፣ ኩነታት ዘበለ ንምእዛዝ ቃልካ ይማርኾ ኣለኹ። እግዚኣብሔር ኣምላኽ ዝተማረኸ እዩ ብሽም የሱስ። ሃሌሉያ። ክብሪ ኩሉ ንዓኻ ይኹን ብጎይታ ብየሱስ ስም። ኣሜን። ሕራይ ኮፍ በሉ፣ ጎይታ ይባርኽኩም። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ሃሌሉያ። እዛ ዘንበብኩልኩም ጥቕሲ፣ ክብሪ ንኣምላኽ፣ ኣበይ ትርከብ መሲልኩም? ኣብ ቀዳማይ ዜና መዋእል 16:34 እያ ትርከብ። ኣብኡ ኸኣ ደጊመ ከንብበልኩም እየ፣ ከምኡ እያ ትብል፣ "ጸግኡ ኸኣ ንዘለኣለም እዩ እሞ ኣመስግንዎ፣ እግዚኣብሔር ሰናይ እዩ" እያ ትብል። ሃሌሉያ። ኣምላኽ ይመስገን። ጸግኡ ኸኣ ንዘለኣለም እዩ እሞ ምስ በለ፣ ጸጋ እግዚኣብሔር ብቐዳማይ ተማሂርና ነርና፣ ብጸጋ ምዕባይ ዝብል ሓውና ፍረዝጊ ምሂሩና ነይሩ። ኣምላኽ ይመስገን፣ ጎይታ ይባርኽካ ፍሬ ሓውና። ሃሌሉያ። እቲ ጸግኡ ኣብ ልዕሌና ምፍሳሱ፣ እቲ ጸግኡ ኣባና ዘሎሲ፣ ከምዚ ንሓንቲ መዓልቲ፣ ንሓንቲ ደቂቕ፣ ንሓንቲ ሰዓት ወይ ንቁሩብ መዓልታት ወይ ነዋርሕ ዘይኮነ፣ ንዘለኣለም እዩ። እቲ ጸግኡ ክብል ከሎ፣ ሃሌሉያ፣ ዘይግባኣካ ነገር ክትወሃብ ከለኻ እዩ። ምሕረት ክብል ከሎ፣ ዝግባኣካ ነገር ክተርፈካ ከሎ እዩ። ንኣብነት፣ ሞት ዝግባኣካ ነይሩ፣ መቕጻዕቲ ዝግባኣካ ከሎ፣ ክተርፈልካ ከሎ ምሕረት እዩ። ጸጋ ግና ዘይግባኣካ ነገር ክህበካ ከሎ እዩ። ንስኻ ዘይዓየኻዮ፣ ዘይሰራሕካዮ፣ ዘይገበርካዮ ግን ከም መኽሊት፣ ከም ኣኽሊል ክወሃበካ ከሎ እዩ። ጸጋ እዩ። ጸግኡ ንዘለኣለም እዩ ምስ በለ፣ እቲ ጸግኡ ምሳና ስለ ዘሎ፣ እቲ ጸግኡ ኸኣ ንዘለኣለም ስለ ዝገበሮሲ፣ እዝስ ምልክት ናይ ምንታይ እዩ? ሃሌሉያ። ርኢኹም ኣለኹም? እቲ ጸግኡ ኩሉ ግዜ ንዓና ዝህበና ዘሎ፣ እቲ ኩሉ ግዜ ምሳና ዝኸውን ዘሎ ጸግኡሲ ምልክት ናይ ምንታይ እዩ? እግዚኣብሔር ሰናይ ምዃኑ እዩ። እግዚኣብሔር ሰናይ ስለ ዝኾነ እዩ ጸጋ ዝህብ ዘሎ። እግዚኣብሔር ካብ ውሽጡ ጽቡቕ ነገር ስለ ዝፍልፍል እዩ። ባዕሉ ብገዛእ ርእሱ ሰናይ ስለ ዝኾነ እዩ ጸግኡ ኣብ ልዕሌና ደፍስስ ዘሎ። ጸግኡ ንኽስቶ ንኽስቶ ከይበለ ከኣኒ መልክዕን ሕብርን ከይፈላለየ፣ ቁመትን ዕድመን ከይፈላለየ ንብዘሎ ንኹሉ ይህብ ጸግኡ። እግዚኣብሔር ይመስገን። ሃሌሉያ። እዚ ፈቃሪ ኣምላኽ ስሙ ይባረኽ። ኣብዚ ቃል እንታይ ይብል? እግዚኣብሔር ሰናይ እዩ ይብል። ሕጂ ሓደ ካብቲ ንሱ መን ምዃኑ ዝገልጽሲ ሰናይ ምዃኑ እዩ። ሓደ መግለጺ እዩ። ንኣብነት ዝሓለፈ ክንመሃር ከለና እንታይ ኢልና ነርና? ኣምላኽ ፍቕሪ እዩ ኢልና። ስለዚ ፍቕሪ ዘበለ ኩሉ ወይ ከዓ ናይ ብሓቂ ፍቕሪ ካብ መን እዩ ዝምንጩ? ካብ እግዚኣብሔር። ሰናይ ዘበለ ኩሉ ሕጂ ካብ መን እዩ ዝምንጩ ንብል ኣለና? ካብ እግዚኣብሔር። ሃሌሉያ። ኣምላኽ ይመስገን። ክብሪ ንኣምላኽ ይኹን። እዚ ኣምላኽ እዚ ስለ ዘለና እግዚኣብሔር ይመስገን። ሃሌሉያ። ምኽንያቱስ ንሱስ ብነብሱሲ ብገዛእ ርእሱ ኣብኡ ተጠቕሊሉ ዘሎሲ ሰናይ እዩ። ሃሌሉያ። ካብኡ ዝመጸ ኸኣ ኩሉ ነገር ሰናይ ይኾነልና። ብዛዕባኡ ክንምርምር ኢና ሎማዓንቲ ንእሽተይ። ሃሌሉያ። ብዛዕባ ኣምላኽ ክንዛረብ ከለና ወይ ከዓ ብዛዕባ እቲ ሰናይ ምዃኑ ክንዛረብ ከለና ኩሉ ግዜ መጀመርታ መን እዩ ኣምላኽ ክንፈልጥ ይግባኣና እዩ። ኣምላኽ ከኣኒ ኣዝዩ ዓብዪ ኣድማስ መቆጻጸሪ ዘይብሉ፣ ካብ ዘለኣለም ንዘለኣለም ዝነብር፣ ብግዜ ዘይድረት፣ ልዑል፣ ብቓላት ኣፍና ከኣ ክግለጽ ዘይክእል፣ ሃሌሉያ፣ ብኹሉ ክምለኽ ዝግብኦ ኣምላኽ እዩ። ሃሌሉያ፣ እግዚኣብሔር ይመስገን። ሃሌሉያ። ብዛዕባኡ ሕጂ ንእሽተይ ብዛዕባ እቲ ቅድሚ ናብቲ ንሰናይ ምዃኑ ምእታውና ሓንቲ ብዛዕባ መንነት ኣምላኽ ክንርዳእ ስለ ዘለና ሓንቲ ጥቕሲ ከነንብብ ኢና። እግዚኣብሔር ይመስገን። ኣብ ትንቢት ናሆም 1 ኣላትና። እግዚኣብሔር ይመስገን። ሓቢርና ከነንብባ ኢና። ክብሪ ንኣምላኽ ይኹን። ኣብ ትንቢት ናሆም 1። ሓደ ሓደ እዋን፣ ማለት ኣነ ካብ ዝተምሃርክዎ እግዚኣብሔር ኣምላኽ ዝተመስገነ ይኹን። ንዝኾነ ይኹን ሰብ ክኾነልካ እዩ፣ ክግበረልካ እዩ፣ ክፍጸመልካ እዩ፣ ክቐንዓካ እዩ ኢልካ ክትሰዶ ትኽእል ኢኻ። እግዚኣብሔር ይመስገን። እቲ ዘቕንዓሉ መን ምዃኑ እንተፈሊጡ ግን ቀሲኑ ክኸይድ ይኽእል እዩ። ቀሲኑ ክድቅስ ይኽእል እዩ። መንነት ኣምላኽ ምፍላጥ ንሓደ ሰብ ብዕረፍቲ ክመላለስ፣ ብህድኣት ክመላለስ፣ ብሰላም ክመላለስ፣ ኣብ ቅድሚ እግዚኣብሔር ክመላለስ፣ ተረጋጊኡ ክመላለስ፣ ብእምነት ክዓቢ ይሕግዞ እዩ። ሃሌሉያ። ስለዚ መጀመርታ መንነት እቲ ዝለኣኸካ፣ መንነት እቲ መን ምሳኻ ከም ዘሎ ምፍላጥ ኣገዳሲ እዩ። ብኸምኡ ኢና ድማ ቃል ኣምላኽ ኩሉ ግዜ ንምርምሮ። ኣምላኽ ብባህሪኡ ሰናይ ስለ ዝኾነ ሰናይ እናገበረልና ክኸይድ እዩ። ንዕኡ ምምርማር ግን ናትና ስራሕ እዩ። ኣምላኽ ይመስገን። ከምቲ ዳዊት ኢልዎ ዘሎ ማለት እዩ። ኣብ ትንቢት ናሆም 1 ከምዚ ኢሉ ኣሎ። እግዚኣብሔር ካብ 2 ማለት እዩ ዝጅምር። ቅድም ራእይ ናሆም ብዛዕባኡ እዩ ዝዛረብ። ድሓር ግን ካብ 2 እንታይ ይብል? እግዚኣብሔር ቀናእን ፈዳይ ሕነን ኣምላኽ እዩ። እግዚኣብሔር ፈዳይ ሕነን ቁጥዓ ዝመልአን እዩ። እግዚኣብሔር ንተጻረርቱ ሕነ ይፈድዮም፣ ንጸላእቱ ኸኣ ይቕየሞም። እግዚኣብሔር ንኹራ ደንጓይ በዓል ዓቢ ሓይሊ እዩ። እቲ በዳሊ ከቶ ከም ንጹህ ኣይቆጽሮን። ሃሌሉያ። እግዚኣብሔር ብሽምባቦን ብህቦብላን እዩ መገዱ፣ ደበና ኸኣ ተጓጓ እግሩ እዩ። ሃሌሉያ። ነቲ ባሕሪ ይገንሖን የንቅጾን፣ ንኹሉ ሩባታት የንጽፎ። ባሳንን ቀርሜሎስን ጸምለዉ፣ ዕምባባ ሊባኖስ እውን ጸምለወ። ኣኽራን ኣብ ቅድሚኡ ኣንቀጥቀጡ፣ ኩርባታት ከኣ ይመኩ። ምድርን ዓለምን ኣብኣ ዝነብሩ ኩላቶምን ኣብ ቅድሚኡ ይናወጹ። ኣብ ቅድሚ ኩርኡ ደው ዝብል መን እዩ? ኣብ ረስኒ ቁጥዑኸ፣ ቁጥዑስ መን ይቐውም? ነድሩ ከም ሓዊ ይልሕም፣ ነኻውሕ እውን ይጭንድሖ። እግዚኣብሔር ሰናይ እዩ። ብመዓልቲ ጸበባ ዕርዲ እዩ። ነቶም ኣብኡ ተማዕቆቡ ድማ ይፈልጦም እዩ። ሃሌሉያ። እግዚኣብሔር ይመስገን። ሕጂ እቲ ሓይሉ ኣብ ላዕሊ ክገልጸልና ጸኒሑ። እቲ ጎቦታት ከይተረፉ ዝንቅጥቀጥሉ ኣምላኽ፣ እቲ ብቓሉ ንኹሉ ኣጽኒዑ ዘሎ ኣምላኽ፣ እቲ ካብ መጀመርታ ዝሰረተ ክሳብ ሕጂ ኸኣ ሒዝዎ ዘሎ ኣምላኽ፣ እቲ ኣብ ቅድሚኡሲ ብቁጥዑ ዝኾነ ይኹን ነገር ክንቀሳቐስ ዘይክእል፣ ወይ ከኣ ንቁጥዑስ ክጻወሮ ዘይክእል ነገራት፣ እግዚኣብሔር እቲ ንስኻ ተምልኾ ወይ ከኣ እቲ ንሕና ነምልኾ ዘለና ኣምላኽሲ ደበናታት ከይተረፉ ዝእዘዝዎ፣ ኣብኦም ከኣ ረጊጹ ዝኸይድ፣ ነገራት ከናውጽ ዝኽእል፣ ልዕሊ ኩሉ ከኣኒ ንበዳሊ ከም ንጹህ ዘይርኢ። ሕጂ ንበዳሊ ከም ንጹህ ዘይሪኦ ክብል ጸኒሑ ኣብ ላዕሊ፣ ኣብ ታሕቲ ግን እግዚኣብሔር ሰናይ እዩ ኢሉ። ሃሌሉያ። ነቶም ኣብኡ ዝምዕቆቡ ኸኣስ እንታይ ይገብሮምኒ? ኣይርስዖምኒ፣ ኣይድርብዮምኒ። ሕጂ ከመይ እያ እዛ ነገር? እግዚኣብሔር ይመስገን። ከመይ እያ እዛ ነገር? ሕጂ እቲ ሰናይነት ናይ እግዚኣብሔርሲ ብኹሉ ነገር ክልካዕ ይግብኦ እዩ። ማለት ኣምላኽ ሰናይ እዩ ኢልና እንድሕር ክንድምድም ኮይንናሲ ብዙሕ ነገር ኣብኡ ተጠቕለለ ኣሎ። እታ ሓንቲ ሰለስተ ፊደላት፣ ሰለስተ ቃላት ሒዛ ዘላ ትመስል ጽሕፍቲሲ ብዙሕ ነገር ኣብ ውሽጣ ግን ኣለዋ። ሃሌሉያ። እግዚኣብሔር ይመስገን። ንዓ ኢና ክንርዳእ ሎማዓንቲ። እግዚኣብሔር ይመስገን። እቲ ሰናይነት ናይ እግዚኣብሔር ኣብ ናይ ነፍሲ ወከፍ ሰብ ህይወት ኣሎ። ብፍላጥ ብዘይፍላጥ፣ ዋላ ንፍለጦ ኣይንፍለጦ፣ እግዚኣብሔር ግን ካብ መጀመርታ ሰናይ እዩ፣ ክሳዕ መወዳእታ ኸኣ ሰናይ እዩ። ምኽንያቱ ንወዲ ሰብ መጀመርታ እግዚኣብሔር ክፈጥሮ ከሎ እንታይ እዩ? ብጽቡቕ ሓሳብ፣ ኣብ ጽቡቕ ቦታ፣ ኣብ ሰናይ እዩ ኣቐሚጥዎ። ሓቀይ ድየ? ኣብ ገነት ኤደን እዩ ኣቐሚጥዎ። ኣብ ጽቡቕ ቦታ ዘለዎ እዩ ኣቐሚጥዎ። ኣንበሳን ታሽሙን፣ ኩሎም እንስሳታትን ከይተረፉ ንዕኡ ከም ዝእዘዙ እዩ ገይርዎ። እሱ ባዕሉ እዩ ኸኣ ሽም ሂብዎም ንኹሎም። ሓቀይ ዶ? እግዚኣብሔር ኣብ ጥዑም ቦታ እዩ ኣቐሚጥዎ። ሰብ ብናይ ገዛእ ርእሱ ድኻም ካብቲ ጽቡቕ ወይ ከኣ ሰናይ ናይ እግዚኣብሔር ምስ ወረደ ግና፣ ሽዑ እንታይ ኮይኑ? ባዕሉ እቲ ሰብ እንታይ ኮይኑ? ተነቃፊ ኮይኑ። ነቲ ናይቲ ተግባራቱ ዓስቢ ተቐባሊ ኮይኑ። ኦኬ፣ እግዚኣብሔር ግን ሰናዩ ኣብኡ ኣይተወደአን። ተወዲኡ ድዩ? ኣይተወደአን። ትእዛዛት ሃበና ንዓኻ ክንቀርበሉ ንኽእል ኢሎሞ ትእዛዛት ሂብዎም። ንጉስ ግበረልና ኢልዎም፣ ንጉስ ገይሩሎም። ነቢያት ልኢኹሎም፣ ብዙሕ ነገር ገይሩ። ኣብ መወዳእታ እግዚኣብሔር እንታይ ገይሩ? ነቲ ሓደ ዝፈትዎ እንኮ ዘፍቅሮ ወዱ ልኢኹ ንዓይን ንዓኻትኩም፣ ሃሌሉያ፣ ናበይ ከምጽኣና ደልዩ? ናብቲ ቤቱ። ሃሌሉያ። እቲ ሰናይ ምዃኑሲ ኣይተወደአን። ብሕጂ እውን ኣይውዳእን እዩ። ምኽንያቱ ንዘለኣለም ዝነብር ኣምላኽ ስለ ዝኾነ፣ ሰናይነቱ ኸኣ ንዘለኣለም እዩ ዝነብር ምስኡ። ኣምላኽ ይመስገን። ሃሌሉያ። ነዚ ክንፈልጥን ክንርዳእን ይግብኣና እዩ። ኣይለዋወጥን እዩ፣ እግዚኣብሔር ይመስገን። ሕጂ፣ መብዛሕትኡ እዋን ዜናታት ስለ ንሰምዕ፣ ሲስተም ስለ ንርኢ፣ ኣብ ከባቢና ዘለዉ ሰባት እውን ስለ ንርኢ፣ ካባታቶም ዝመጽእ ኔጌቲቭ ቃላት ስለ ንሰምዕ፣ ብዙሕ ኣብ ከባቢና ዘሎ ነገራት ስለ ንርኢ፣ ምስላጥን ዘይምስላጥን ስለ ንርኢ፣ እቲ ኩነታትና ስለ ንርኢ፣ እቲ ኣኺሉልና ዶ ኣይኣኸለልናን ስለ ንርኢ፣ ደረጃና ስለ ነወዳድር ኣብ መንጎ ሰባት፣ ሃብቲሙ፣ ሃብቲማ፣ ሃብቲማ፣ ኣይሃብተመትን፣ ልዕለይ ኮይኑ፣ ልዕሊኣ ኮይነ፣ ከምዚታት ገለ ስለ ንብል፣ ንዕኡታት ክንርኢ፣ ናብኡ ከምኡታት ክንመጣጠር ክንብል፣ ነቲ ናይ እግዚኣብሔር ሰናይ ምዃኑ ረሲዕና ናብ ምምራርን ቁርምሪም ምባልን ኢና ንኣቱ። ከምኡ ዝኾነ ውሉድ ከኣኒ ሰናይ ኣምላኽ ስለ ዘይርኢ ብጭንቀት፣ ብዕግርግር፣ ብተስፋ ምቑራጽ፣ ብምሕላል ይሓልፍ ማለት እዩ። እግዚኣብሔር ግን ስቲል ሰናይ ኮይኑ ንግሆ ንግሆ የተስኦ። ንግሆ ንግሆ የተስኣካ። ነፍሲ ወከፍ መዓልቲ ዕድል ይህበካ። ናብኡ ክትምለስ፣ ናብኡ ንኽትቀርብ፣ ምስኡ ክትዘራረብ፣ ምስኡ ክትመላለስ፣ ኣብቲ ናቱ ሰናይ ዓሪፍካ ክትነብር። ሃሌሉያ። እግዚኣብሔር ሰናይ እዩ። ኣሕዋተይ፣ እግዚኣብሔር ንዓኹምን ንዓይን ሰናይ እዩ። እግዚኣብሔር ንብዘላ ምድሪ ሰናይ እዩ። ሓሳባቱ፣ ተግባራቱ፣ ኩሉ ዕላምኡ እግዚኣብሔር ሰናይ እዩ። ኣምላኽ ይመስገን። ገለ ጥቕስታት ክንርኢ ኢና። ሃሌሉያ። እቲ ናይ እግዚኣብሔር ሰናይ ምዃኑ ሕጂ ክትሓስብ ከለኻ፣ እግዚኣብሔር ሰናይ እዩ እሞ ንኹሉ ወይ ከዓ ኣብ ኩሉ ክንብል ከለናሲ ገለ ገለ ነጥብታት ክንርእስ ይግብኣና እዩ። ምኽንያቱ እግዚኣብሔር እንታይ እዩ? ልዕሊ ኩሉ ፍጡር እዩ። ሓቀይ ዶ? ሰናይ ክገብር እንድሕር ኮይኑ ንኹሉ ሰብ፣ ንኹሉ ሰናይ ክገብር ዝኽእል ከኣልነት ክህልዎ እንድሕር ኮይኑ ልዕሊ ኩሉ ፍጡር ክኸውን ኣለዎ። ከምኡ እዩ ኸዓ ኣምላኽና። ኣሜን። ሃሌሉያ። ሃሌሉያ። ንኹሉ ድማ ፍትሓዊ እዩ። ምኽንያቱ ሰናይ ምዃኑ ከርኢ እንድሕር ኮይኑ እግዚኣብሔር ወይ ከዓ ኣምላኽ ንኹሉ ፍትሓዊ ምዃኑ ክትሪኦ ኣለካ። ሃሌሉያ። ንስኻ ነቲ ሓደ እናበደልካዮ ከለኻ ንሱ እንድሕር ንዓኻ ዘይቀጽዓካ ኮይኑ ወይ ከዓ ንሱ እንድሕር ናብቲ ቤቱ ወይ ከዓ ናብቲ ቅንዕና ናብቲ ናቱ ቃል ክመልሰካ ዘይክእል እንድሕር ኮይኑ እቲ ናቱ ሰናይ ኣብቲ ሓደ ሰብ ኣይረአን እዩ ዘሎ፣ ኣብቲ ዝብደል ዘሎ ሰብ ማለት እዩ። ስለዚ ኣምላኽ ፍትሓዊ ክኸውን ኣሎ። ሃሌሉያ። ስለዚ ኣምላኽ ኩሉ ፍትሓዊ እዩ። ኣሜን። ሃሌሉያ። ዘለኣለማዊ እዩ ኢልና ኣለና። ካብ መጀመርታ ክሳዕ መወዳእታ ብግዜ ኣይድረትን እዩ። ግዜ ባዕሉ ፈጢርዎ እምበር ኣብ ግዜ ኣይነብርን እዩ። ሃሌሉያ። እግዚኣብሔር ኩሉ ፈቃሪ እዩ። ንኹሉ እዩ ዘፍቅር። ንኽስቶን ንኽስቶን ኣይብልን እዩ። ካብኡ እዩ ድማ እቲ ሰናዩ ክንሪኦ ንኽእል። ሓቀይ ዶ? ንኹሉ ዘየፍቅር ሰብሲ ሰናይ እዩ ኢልካ ክትገልጾስ ኣይትኽእልን ኢኻ። ምኽንያቱ ነቲ ሓደ ጽቡቕ እዩ፣ ነቲ ሓደ ግን ሕማቕ እዩ ዝገብሮ። ወይ እውን ነቲ ሓደ ኣይገብረሉን እዩ፣ ነቲ ሓደ ግን ይገብረሉ እዩ። እግዚኣብሔር ግን ንኹሉ እዩ ዘፍቅር። ምኽንያቱ፣ ሃሌሉያ፣ ነቲ ዘፍቅሮ ወዱ ምእንቲ መን እዩ ሰዊእዎ ወይ ከዓ ሰቒልዎ? ብዘላ ዓለም ናብኡ ንኽትድሕን፣ ናብኡ ንኽትመጽእ፣ ኣብ ቤቱ ምስኡ ንኽትነብር። ሃሌሉያ። ትሕዝኑ ኣለኹም ምሽ? እግዚኣብሔር ይመስገን። ኩሉ ፍጹም እዩ ኢልና ሓንቲ ንጣር ዝኾነት ኣይንረኽበሉን ኢና ንእግዚኣብሔር። ምስ ሓጢኣት ይኹን ምስ በደል ወይ ምስ ኣበሳ ዘራኽብ ወላ ሓንቲ የብሉን። ምትሕሓዝ የብሉን። ስለዚ ፍጹም ክኸውን ኣለዎ፣ ሰናይ ክኸውን እንድሕር ኮይኑ ንኹሉ ሰብ። ሃሌሉያ። ንኹሉ መሓሪ ክኸውን ኣለዎ። እግዚኣብሔር ይመስገን። ምኽንያቱ በቲ ምሕረቱ እዩ ሰናይነቱ እውን ዝገልጽ ዘሎ። ሃሌሉያ። ኣብቲ ምሕረቱ ግን ምድግጋም ምስ በዝሐ እንታይ ኣሎ? መቕጻዕቲ ኣሎ። ምኽንያቱ ኣምላኽ ኣቦ እዩ። ነቲ ዘፍቅሮ ውሉድ ከ እንታይ ይገብሮ? ሃሌሉያ። ስለ ዘፍቅር ከኣ ክቐጽዕ ኣለዎ። እግዚኣብሔር ይመስገን። መሓሪ እዩ ጥራይ ኢልና ድምድም ኣቢልና ከለና ድላይና ንኽንገብር ኣይንኸይድን ኢና። እግዚኣብሔር ይመስገን። ንኹሉ ጠቓሚ እዩ። ንናይ ኩሉ ጥቕሚ እዩ ዝሓስብ እግዚኣብሔር። ምኽንያቱ እቲ ቤቱ ዘሎ በረኸት መወዳእታ የብሉን። ንሕና ኩላትና ዋላ በዝቢዝና በዝቢዝናስ መወዳእታ ስለ ዘይብሉ ንኹላትና ዝጠቅም እዩ ዝገብር እግዚኣብሔር። ንኹላትና ዝጠቅም እዩ ከዓ ዝሓስብ። እዚ ከዓ ሓደ ካብቲ ምልክት ናይ ሰናይነቱ እዩ። ሃሌሉያ። ድለዩ ክትረኽቡ ኢኹም ክብል ከሎሲ እዚኣን እዚኣን ጥራይ ድለዩ ኣይኮነትን። ኩሉ ኢኹም ትደልዩ። ልዕሊ ኩሉ ግን ንእግዚኣብሔር ክትደልዮ ከለኻ እዩ ዝበለጸ። ምኽንያቱ ዋና ኩሉ ስለ ዝኾነ እሱ። ሃሌሉያ። እግዚኣብሔር ይመስገን። ልዕሊ ኩሉ ሓያል ኢልና፣ ኩሉ ዝኽእል ኢልና እግዚኣብሔር ይመስገን። ምኽንያቱ ሰናይ ክገብረልካ እንተኾይኑሲ ልዕሊ ዓቕሙ እንድሕር ኮይናስ እዚኣስ ልዕሊ ዓቕመይ እያ እናበለካስ ሰናይ እዩ ክኸውን ኣይክእልን እዩ። ድሩት እንድሕር ኮይኑ ሓይሉ፣ ናቱ ሓይሊ፣ ናቱ ከኣልነት ግን ልዕሊ ኩሉ እዩ። እግዚኣብሔር ኣምላኽ ኩሉ ዝፈልጥ እዩ። ምኽንያቱ ከተሽኩዖ ኣይትኽእልን ኢኻ ማለት እዩ። እንድሕር ከተሽኩዖ ትኽእል ኮንካ፣ እቲ ሰናይ ናቱሲ ድሩት እዩ ዝኸውን። እቲ ሓደ ይበዝሖ፣ እቲ ሓደ ኸኣ ይውሕዶ። ግን እግዚኣብሔር ኩሉ ዝፈልጥ እዩ። ኣብ ልቢ ሰብ ዘሎ ዝምርምር ኣምላኽ እዩ። ልብን ኮላሊትን ዝፈልጥ ኣምላኽ እዩ። ዝምርምር ኣምላኽ እዩ። ምኽንያቱስ ኣነ ንኣምላኽ ከዕሽዎ ይኽእል እየ ኢሉ ዝሓስብ እንድሕር ኣሎ ኮይኑ ንርእሱ እዩ ዓሻ። ሓቀይ ዶ? ሃሌሉያ። ስለዚ እቲ ሰናይነቱ ኣብቲ ኩሉ ምፍላጡ እቱው እዩ። እግዚኣብሔር ይመስገን። ስለ ዝፈልጠካ እዩ እቲ ንዓኻ ዘድልየካ ዝገብረልካ ማለት እዩ። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። ኩሉ ዝርዳእ እዩ። ሃሌሉያ። ዘለኻዮ ኩነታት፣ እቲ ትሓልፎ ዘለኻ ኩነታት፣ እቲ ዘለኻዮ ኩሉ ነገር ወይ ኣተሓሳስባኻ፣ ኣረዳድኣኻ፣ ዘለኻዮ ደረጃ ዝርዳእ ኣምላኽ እዩ። ስለዚ ሓደ ካብቲ ሰናይነቱ ንሱ እዩ። ካልእ ከዓኒ ንኹሉ ደንጋጺ እዩ። እዚኤን ኣንዊሐልኩም ክኸውን ይኽእል እየ። ንኹሉ ግን ደንጋጺ እዩ እግዚኣብሔር። ሃሌሉያ፣ ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ማለት ይረኣየኩም ኣሎ ምሽ? መንነት እቲ ተምልኽዎ ዘለኹም ኣምላኽ ከመይ ዓይነት ኣምላኽ ከም ዝኾነ፣ እዚ ኣምላኽ እዚ ሲ ተወኪልካዮ ዘይሕፍር ኣምላኽ ምዃኑ፣ ኩሉ ግዜ ከኣ ሰናይ ምዃኑ፣ ዋላ እውን ኣብኡ እንተዘይመጻእካሲ ገና ኣብ ደገ ኣብ ዓለም ከለኻስ ጸሓይ ብምብራህ ዝናብ ብምዝናብ ኩሉ ግዜ እንታይ ዝገብር ምዃኑ፣ ሰናይ ምዃኑ ዝገልጽ ኣምላኽ ስለ ዝኾነ። ሃሌሉያ። ንሕና ክንፍጠር ኣብ ቅድሚኡ ክንመላለስ ከምዚ ዓይነት ህይወት ክንነብር ከማንሲ ካብቲ ናቱ ሰናይ ዝተላዕለ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብ መዝሙር ዳዊት 103 ክንርኢ ኢና። እታ ምዕራፍ ክንሪኣ ደስ ኢላትኒ። እግዚኣብሔር ይመስገን። መዝሙር ዳዊት 103። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። እንታይ ኢሉ ኣብኡ? ምኽንያቱ ዋላ እኳ እታ ናብታ ኣነ ዝደልያ ጥቕሲ ነጢረ ተዘይኣተኹ፣ ግን ነታ ምዕራፍ ከነንብባ ሰናይ እዩ። ምኽንያቱ ሃሌሉያ፣ ቃል እግዚኣብሔር ጥዑም ስለ ዝኾነ ኣምላኽ ይመስገን። እንታይ ኢሉ? ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ሃሌሉያ። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ኩሉ ኸኣ ኣይትረስዒ። ሰብ ሽግሩ ሕጂ በዩ ኣብ ምርሳዕ እዩ። ዝተገብረሉ ኣብ ምርሳዕ እዩ። እቶም ኣብ ምድረ በዳ ዝተረፉ ሰባት እንታይ ስለ ዝኾኑ እዮም? ርኢኹሞም ምሽ? ክንደይ ነገር ኣሳጊርዎም። ባሕሪ ኣብ ቅድሚኦም ደው ኢሉ ከሎ ብክልተ ወገን ደው ኢሉ ኣሎ ባሕሪ። ብንቑጽ መሬት ሓሊፎም ኣለዉ። ኣብቲ ምድረ በዳ፣ ኣብቲ መገዲ እናኸዱ ከለዉ ግን እንታይ ኮይኖም? ከማርሩ ጀሚሮም። ረሲዖሞ እቲ ዝሓለፍዎ። ሽጉርቲ ግብጺ ኸኣ ክናፍቑ ጀሚሮም። እግዚኣብሔር ግን ሰናይ እዩ፣ ማና ኸኣ ኣውሪዱሎም። ጎይታ ይባረኽ። ስለዚ ኣብ ምርሳዕ እዩ ሽግር። ብዙሕ ነገር ሰናይ ተገይሩልና እዩ። ኣምላኽ ሰናይ ምዃኑ እውን ብተግባር ኣርእዩና እዩ። ኣብ ህይወትናስ ርኢናዮ ኢና፣ ጥዒምናዮ ኢና። ግን ምርሳዕ ኣሎ። ስለዚ ኣይትረስዒ ይብል ኣሎ ዳዊት። ኣይንረስዕ ኩላትና፣ እግዚኣብሔር ይመስገን። ኣይንረስዕ፣ ክብሪ ንኣምላኽ ይኹን። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ሃሌሉያ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ እዚ እውን ካብቲ ሰናይ ናይ እግዚኣብሔር እዩ ዝገልጸልና ዘሎ። እግዚኣብሔር ይመስገን። ንድሌትኪ ብጽቡቕ ነገር ዘጽግብ እዩ፣ ንእስነትኪ እውን ከም ንስሪ ትሕደስ። እግዚኣብሔርሲ ንኹሎም ጥቑዓት ጽድቅን ፍትሕን ይገብር እዩ። መገድታቱ ንሙሴ፣ ግብርታቱ ንደቂ እስራኤል ኣፍለጠ። እግዚኣብሔር ርሕሩሕን መሓርን እዩ፣ ንኹራ ደንጓዪ፣ ብሳህሊ ድማ ምሉእ እዩ። ኩሉ ግዜ ኣይገንሕን፣ ንዘለኣለም ከኣ ኣይቅየምን እዩ። ከም መጠን ሓጢኣትና ኣይገበረናን፣ ከም መጠን ኣበሳና ድማ ኣይፈደየናን። ሰብ እኮ ዋላ ብሓሳቡ ከይተረፈ እኮ እዩ ሓጢኣት ዝገብር፣ ዋላ ብሓሳቡ ማለት እዩ። ኣምላኽ ግና ከምቲ መጠን ሓጢኣትና ኣይገበረናን፣ ከም ኣበሳና ድማ ኣይፈድየናን እዩ። ሰማይ ካብ ምድሪ ልዕል ከም ዝብል፣ ከምኡ ምሕረቱ ናብቶም ዝፈርህዎ ይስልጥን። ምብራቕ ካብ ምዕራብ ከም ዝርሕቕ፣ ከምኡ ንኣበሳና ካባና ኣርሓቖ። ከምቲ ወላዲ ንውሉዱ ዝርሕርሓሎም፣ ከምኡ እግዚኣብሄር ንዝፈርህዎ ይርሕርሓሎም እዩ። ፍጥረትና ይፈልጥ እዩ እሞ፣ ሓመድ ምዃንና ይዝክር እዩ። ሰብሲ መዓልታቱ ከም ሳዕሪ እዩ፣ ከም ዕምባባ መሮር ይዕምብብ። ንፋስ ኣብ ልዕሊኣ ይሓልፍ፣ ከምኡ እናበለ ይቕጽል ማለት እዩ። እግዚኣብሄር ኣምላኽ ዝተመስገነ ይኹን። ስለዚ እቲ ናይ ኣምላኽ ፍቕሩ ኣብዚ በብሓደ በብሓደ ክነግረና ጀሚሩ። እግዚኣብሄር ይመስገን። ኩላ ድሕር ኣብ ገዛ ከድኩም ኣንቢብኩማ እንታይ ተዘክረካ መሲልኩም? እግዚኣብሄር ሰናይ ምዃኑ፣ እግዚኣብሄር ሰናይ ምዃኑ፣ እግዚኣብሄር ሰናይ ምዃኑ፣ በቲ ምሕረቱ፣ በቲ ለውሃቱ፣ በቲ ሳህሉ ኩሉ ግዜ ሰናይ ምዃኑ እያ ተረዳእና። እግዚኣብሄር ይመስገን። ሃሌሉያ። እቲ ናይ እግዚኣብሄር ሰናይነት ዘይልወጥ ምዃኑ ዋላ እውን ኣብ ግዜ ፈተናኻ፣ ዋላ እውን ኣብ ግዜ መከራኻ እዩ። ንስኻ ትሓልፎ ዘለኻ ብብዙሕ ምኽንያታት ክኸውን ይኽእል፣ ብዘየገድስ እግዚኣብሄር ሰናይ ምዃኑ ግና ኣይልወጥን እዩ። ሽዕኡ ኣብቲ መከራ ዋላ ኣብቲ ፈተና እንከለኻ ማለት እዩ። ምኽንያቱ ኣብነታት ክንርኢ ንኽእል ኢና። ደሓን ዘፍጥረት 50:20 ተርኢናያ፣ ብዛዕባ መን እያ ትዛረብ? ዘፍጥረት 50 ብዛዕባ መን እያ ትዛረብ? ብዛዕባ፣ ኤግዛክት፣ ጽቡቕ ሒዝካያ ኣለኻ። እግዚኣብሄር ኣምላኽ ዝተመስገነ ይኹን። ኣብቲ ከባቢ ዮሴፍ ብዛዕባ ናይ ኣሕዋቱ ገለ እዩ። እግዚኣብሄር ኣምላኽ ዝተመስገነ ይኹን። ካብ 15 ከንብበልኩም እየ ደሓን፣ ወላ ሓደ። ኣሕዋት ዮሴፍ ኣቦኦም ከም ዝሞተ ምስ ረኣዩ፣ ምናልባሽ ዮሴፍ ይጸልኣና እዩ እሞ፣ እቲ ዝገበርናዮ ኩሉ ክፉእ ከኣ ይፈድየና በሉ። ንዮሴፍ ድማ፣ ኣቦኻ ቅድሚ ሞቱ ከምዚ ኢሉ ኣዘዘ ኢሎም ለኣኹሉ። ታሽሙ እኳ እዮም ዝገብሩ ዘለዉ። ከይቀጽዖም ወይ ከይቀትሎም ወይ ከይፈርዶም ሲ ኣቐዲሞም እንታይ ይገብሩሉ ኣለዉ? ታሽሙ ይሰድሉ ኣለዉ። የማሳምሱ ኣለዉ ማለት እዩ። ንዮሴፍ፣ እቲ ክፉእ ዝገበሩኻ በደል ኣሕዋትካን ሓጢኣቶምን ሕደገሎም፣ ሕድርኻ በልዎ። ሕጂ ኸኣ በደል ባሮት ኣቦኻ፣ ኣምላኽ ኣቦኻ ይቕረ ክትብል ንልምነካ ኣሎና። ዮሴፍ ከኣ ምስ ተዛረብዎ በኸየ። ዳርጋ መጽሓፍ ቅዱስ እንድሕር ርኢኹሞ ኮንኩም ሲ፣ በኻይ ሰብኣይ ሲ ዮሴፍ እዩ። ኣስተውዒልኩምሉ? ኣክንዲ እቲ ንሶም ዝገበርዎ ኩሉ ነገራት፣ ንሳቶም ኣክንዲ ዝበኽዩን ዝጉህዩን በቲ ዝገበርዎ ተግባር ሲ፣ ንሱ ብዛዕባ ናይ ኣሕዋቱ ርሕራሐን ፍቕርን ግና ደጋጊሙ ይበኪ ነይሩ። ደጋጊሙ ዘረብኦም ክሰምዕ ከሎ፣ ኩነታቶም ክሰምዕ ከሎ፣ ጥሜቶም ክሰምዕ ከሎ፣ ናይ ኣቦኡ ኩነታት ክሰምዕ ከሎ ሲ፣ ቀጻሊ ርሕሩሕ ልቢ፣ በቃ ቦቕቧቕ ዝኾነ ልቢ ዝነበሮ ሰብኣይ። እግዚኣብሔር ኣምላኽ ዝተመስገነ ይኹን። ልቢ ዮሴፍ ኣለና ንኹላትና፣ እግዚኣብሔር ይመስገን። ጎይታ ሰናይ። ሃሌሉያ። ሽዑ እቶም ኣሕዋቱ ድማ ከይዶም ኣብ ቅድሚኡ ፍግም ኢሎም ወደቑ። እንሆ ንሕና ገላውኻ ኢና ኸኣ በልዎ። ዮሴፍ ድማ ኣይትፍርሁ፣ ኣነ ዶ ኣብ ክንዲ ኣምላኽ እየ ኢሎም። ኣነ ኣምላኽ ኣይኮንኩን ኢልዎም ማለት እዩ። ምኽንያቱ ኣሕና ገላውኻ ኢና ገለ ኢሎም በቃ ኩሉ ነገሮም ምስ ኣረከብዎ፣ ንሱ ግን ኣነ ኣምላኽ ኣይኮንኩን። ንስኻትኩም ንኸፉእ ኣይሓሰብኩም። ናትኩም ሓሳባት ንኸፉእ እዩ ነይሩ። ምናልባት ሰብ ብዙሕ ነገር ክሓስብ ይኽእል እዩ። ብዙሕ ነገር ክሓስበልካ ይኽእል እዩ። ዋላ እውን ኣማነ ብምዃንካ፣ ዋላ እውን በቲ ትኸዶ ዘለኻ ኣካይዳ፣ ዋላ በረዳድኣኻ፣ ዋላ ብእምነትካ፣ ዋላ በቲ ትእውጆ ዘለኻ ኣዋጅ፣ ዋላ በቲ ትጽልዮ ዘለኻ ጸሎት ብዙሕ ነገር ክትንከፍ ይኽእል እዩ። ዋላ ኣብ ጥቓኻ ዘሎ ሰብ እውን እንተኾነ ማለት እዩ፣ ክትንከፍ ይኽእል እዩ። ብዙሕ ርኢኹም ክትኮኑ ትኽእሉ ኢኹም፣ ብሕጂ እውን ክትርእዩ ትኽእሉ ኢኹም፣ ብዘየገድስ። እግዚኣብሔር ሰናይ እዩ። ንስኻትኩም ንኽፉእ ኣይሓሰብኩም ኢልዎም ንሱ። ንስኻትኩም ከምኡ ሓሲብኩም፣ ኣብ ጉድጓድ ደርቢኹምኒ፣ ክመውት ሓሲብኩምለይ፣ ሞይቱ ኣሎ ኢልኩም ነቦይ ነጊርኩሞ፣ ሸጥኩምኒ፣ ብኡ ገይሩ ክጠፍእ ኢልኩም ማለት እዩ። በቃ ዮሴፍ ዝበሃል ሰብሲ ጠቕላላ ካብዛ ምድሪ ክጠፍእ ኢልኩም ሓሲብኩም። እግዚኣብሔር ግና እንታይ ገይርዎ? ኣምላኽ ይመስገን። ንስኻትኩም ንኽፉእ ኣይሓሰብኩም፣ እግዚኣብሔር ግና ከምቲ ሎሚ ኮይኑ ዘሎ ክገብር ንዓይ ልዕል ከብለኒ ኢሉ እኮ እዩ ኣይበለን ዮሴፍ። ንዓይ ኣብ ጽቡቕ ቦታ ከቐምጠኒ፣ ንጉስ ክገብረኒ ኢሉ እኮ እዩ ከምዚ ዝገበረ ኣይበለን ዮሴፍ። እቲ ፍርሃት እግዚኣብሄር ኣብ ውሽጡ ዘሎ ካልእ ከም ዝዛረብ እዩ ዝገብሮ። ሰናይ ኣምላኽ እናሓሰበ ዝዛረብ ሰብ ስለ ዝኾነ። እንታይ ኢልዎም ሽዑ? እንታይ ኢልዎም? ከምቲ ሎሚ ኮይኑ ዘሎ ክገብር ብዙሕ ህዝቢ ምእንቲ ከድሕን ንጽቡቕ ሓሰበ። ሃሌሉያ። እቲ ናይ ኣምላኽ ሓሳብ ገሊጽሎም እምበር እቲ ናቱ ቦታ ደረጃ ኣይተዛረበን። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ሰናይ እዩ እዩ ዝብሎም ዘሎ። እግዚኣብሔር ይመስገን። ኣምላኽ እንታይ እዩ ዝሓስብ? ጽቡቕ እዩ ዝሓስብ፣ ሰናይ እዩ ዝሓስብ። ንስኻትኩም ንጥፍኣት ትሓስቡ ትኽእሉ ኢኹም፣ ድሩት ኣእምሮ ስለ ዘለና፣ ስጋ ስለ ዘለና፣ ዓለም ስለ ዘላ፣ ብዘየገድስ። እግዚኣብሔር ግና እንታይ እዩ ዝሓስብ? ሰናይ እዩ ዝሓስብ፣ ኣሕዋተይ። ሃሌሉያ፣ ሃሌሉያ። ሰይጣን ብዙሕ ነገር ክኣልመልካ ይኽእል እዩ፣ ብዙሕ ነገር ክሰደልካ ይኽእል እዩ። ኣብዛ ሰዓት እዚኣ ቃል ኣምላኽ እናተምሃርና ከለና፣ መላእኽቲ እንተዘይሕልውና ነይሮምሲ፣ ሰይጣንሲ ክበታትነና እዩ ዝደሊ። ብሓቂ ከምኡ እዩ። እግዚኣብሔር ግና ብመላእኽቱ ገይሩ ባዕሉ ብህላውነቱ ኩሉ ነገር ይኽውለና። ብደም የሱስ ገይሩ ብስም የሱስ ይቐጽረና። እግዚኣብሔር ኣምላኽ ዝተመስገነ ይኹን። ስለዚ ብዙሕ ነገር እኳ ኣብ ልዕሌኻ እንተተሓስበ፣ ኣምላኽ ግና ንምድሓን ንብዙሓት ሰባት ምእንቲ ክገብረካሲ እንታይ እዩ ዝገብረልካ? ብሰናይ እዩ ዝሕልፈካ። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ካልእ እውን ኣብ ማቴዎስ 12፣ እዚኣ ታሽሙ እናስተንተንኩ ከለኹ ዝመጸትኒ ነገር፣ ሓደ ግዜ የዕሊልናላ ነይርና፣ ምስ ገለ ኣሕዋት ኮይና ማለት እዩ። ማቴዎስ 12 ዝመጸትኒ፣ ሃሌሉያ። ሕልፍ ኢልና ዋላ ከነንብባ ኢና። ቁሩብ ብዛዕባ እቲ ሕሙም ሰብኣያ ትዛረብ፣ ኢዱ ዝነቐጸ ሰብኣይሲ ንምንታይ ሰንበት ምድሪ የሕውይዎ ኢሎም ፈሪሳውያንሲ ይጠማመትዎ ነይሮም ብዙሕ። ድሕር ትዝክርዋ ተኾንኩም፣ ብሰንበት እንታይ ክገብር እዩ ኢሎም ጠማመትዎ ነይሮም። እሶም ሕጂ ሓደ ሓደ ግዜ እንታይ ኣሎ መሲልኩም? ብዛዕባ ቅንኣት ሓደ መዓልቲ ተዘራሪብና ነርና እንዲና ኣብ ገዛና፣ I don't know፣ ሓደ መዓልቲ ክንደግማ ንኽእል ኢና። ሰናይ እዩ። ቅንኣት ጽቡቕ እዩ። ቅንኣት ብዘይ ፍልጠት እንድሕር ኮይኑ ግን ናይ ገዛእ ርእስኻ መገዲ ከም ትገብር እዩ ዝገብረካ። ካብ እግዚኣብሔር ዘርሕቕ መገዲ ከም ትፈጥር እዩ ዝገብረካ። ንኣብነት ፈሪሳውያን ዝነበሮም ቅንኣት ምናልባት ነቲ ሕጊ ምእዛዝ ክኸውን ይኽእል እዩ። ነቲ ሕጊ ክእዘዙ ክብሉ ግን ንኣምላኽ ረሲዖሞ ወይ ከዓ ካብ ኣምላኽ ርሒቖም። እቲ ፍቕሪ ዝኾነ ኣምላኽሲ ኣብ ቅድሚኦም እንታይ ኮይኑ? በቃ ሴፍ ኮይኑ ኩሉ ግዜ። ከምኡ ክኸውን ከ ኣይኮነን እግዚኣብሔር መዲቡ። ስለዚ ንሳቶም እንታይ ኢሎም? ሰንበት ምድሪ ከመይ ገይሩ ከምዚ ይገብር? እቲ ዝገብሮ ዘሎ ሰናይ ነገር ኣይኮኑን ዝርእዩ ዘለዉ። እቲ ሰብ ዝሓዊ ዘሎ ኣይኮኑን ዝርእዩ ዘለዉ። እንታይ ደኣ እዮም ዝርእዩ ዘለዉ? ብሰንበት ከምዚኣ ገይሩ ኢየሱስ። ስለዚ ክቕተል ኣለዎ። ስለዚ ሕግና ጥሒሱ ኣሎ። ኣምላኽ ምስኡ ዘሎ ሰብ እዮም ከምኡ ዝብሉ ዘለዉ። ኣብ መወዳእታ ኣብ ከባቢ ታሽሙ የሱስ ክርስቶስ ክዛረቦም ከሎ ብዛዕባ እቲ ብነቢ ኢሳያስ ዝተባህለ ክዛረቦም ከሎ፣ እቲ ብነቢ ኢሳያስ ዝተባህለ ክፍጸም ከምዚ ዝብል ኢሉ፣ "እንሆ ዝሓረኽዎ ጊልያይ፣ ነፍሰይ ዝሰመረቶ ፈታውየይ፣ ኣብኡ መንፈሰይ ከሕድር እየ፣ ንሱ ድማ ነህዛብ ፍትሒ ከውጽኣሎም እዩ።" ሃሌሉያ። ኣውጺእሉ እዩ ኸኣ ነዚ ሰብኣይ ፍትሒ። እግዚኣብሔር ኣምላኽ ዝተመስገነ ይኹን። ንዓና እውን ፍትሒ ኣውጺእልና፣ እግዚኣብሔር ይመስገን። ዋላ እስራኤላውያን ዋላ ኣይሁዳውያን ንሕና ክንድሕን እንተዘይደለዩና፣ ንሶም በይኖም ጥራይ ደቂ ኣምላኽ ክበሃሉ ዋላ እንተደለዩ፣ እግዚኣብሔር ግና እንታይ እዩ ዝገብር? ሃሌሉያ። ንብዘላ ዓለም ናብኡ ክስሕባ እዩ ዝደሊ። እግዚኣብሔር ይመስገን። ፈቃር ስለ ዝኾነ ስሙ ይባረክ። ኣብ 19 ከምዚ ይብል፣ "ኣይከራኸርን፣ ኣይጭድርን፣ ኣብ ኣደባባይ እውን ሓደ እኳ ድምፁ ኣየስምዕን" ኢሉ ዕግርግር ዝገብር ንጉስ ክኸውን ኢሉ ሆሆ ዝብል ገለ ኣይኮነን። ነቢየ ነቢየ ገለ ኢሉ ከምኡ ዓይነት ፀወታ ዝፃወት ኣይኮነን። እንታይ ደኣ ስርሑ እናሰርሐ እዩ ዝኸይድ። ሕጂ፣ ኣምላኽ ይመስገን። ብድሕሪኡ ኣብ 20 ግን እንታይ ኢሉ ኣሎ? "ፍርዲ ናብ ዓወት ክሳብ ዘብጽሕ ጭፍሉቕ ሻምብቆ ኣይሰብርን፣ ዝተክኽ ፈትሊ ጥዋፍ እውን ኣየጥፍእን።" እግዚኣብሔር ኣምላኽ ዝተመስገነ ይኹን። እዚኣ ኣስተንቲንኩማ ትፈልጡ ዶ? እዚኣ ኣስተንቲንኩማ ትፈልጡ? ጭፍሉቕ ሻምብቆ ኣይሰብርን። ጭፍሉቕ ሻምብቆ እንታይ እዩ? ድሕር ሻምብቆ ጨፍሊቅካዮ ወይ ከዓ ድሕር ተረጊጹ ኮይኑሲ እንታይ ዝኸውን? ይቐንን እዩ ምሽ? ትኽ ክብል ኣይክእልን እዩ። ሓይሊ የብሉን። ንኽብንቆስ ወይ ከዓ ንኽስበርስ ቀሊል እዩ። ቀሊል እዩ። እግዚኣብሔር ሲ ከምዚ ናይ ሰብ፣ "ውይ፣ ክትወድቅ ቀሪባ እንድያ፣ በቃ ኣውድቃ፣ ኣውድቃ። እለያ፣ እለያ፣ ቁረጻ፣ ቁረጻ" ገለስ ከምኡ ዓይነት ባህሪ፣ ከምኡ ዓይነት ኣተሓሳስባ ወይ ከዓ ከምኡ ዓይነት ኣምላኽ ሲ ኣይኮነን ኣምላኽና። እንታይ እዩ? ዋላ እውን ነቲ ነቕነቕ ኢሉ ዘሎ ሰብሲ ይጽበዮ እዩ ክምለስ። ከዕርዮ እውን ሲ ይኽእል እዩ እግዚኣብሔር። ነቲ በቃ ኣብ ጫፍ በቃ ኣነስ ኦሮማይ ዝብል ዘሎ ሰብ ከይተረፈሲ ክመልሶስ ይኽእል እዩ እግዚኣብሔር። ይከኣሎ እዩ። ትተክኽ ጥዋፍ ከሪእኹም ኣለኹም። ኡፍ ኢልካ ምስ ኣጥፋእኻያስ እንታይ ክትገብር ጀምር? ንእሽተይ ሓዊ ስለ ዝጸንሓ፣ ረሲና ስለ ዝጸንሐስ ትኪ ተውጽእ። ጠፊኣ እያ ከይትብላ ኣይጠፍአትን ሙሉእ ብሙሉእ፣ ግን ንእሽተይ ኣለዋ ረሲና ስለ ዘላ። ንዓኣ ኸኣስ ኣየጥፍኣን እዩ እግዚኣብሔር። ዋላ ብብዙሕ ህይወት በቃ ጥዋዕዋዕ ዝበለ ሰብ ክኸውን ይኽእል እዩ። ካብ እግዚኣብሔር ኣጸቢቑ ዝረሓቐ ሰብ ክኸውን ይኽእል እዩ። ከምቲ ንሕና ንሓስቦ፣ እዝስ ንምንታይ ዘይድርብዮ እግዚኣብሔር? ንምንታይ ዘይቀትሎ? ንምንታይ ዘየጥፍኦ ዓይነት ኣተሓሳስባ ንሓስቦ፣ ወይ እውን ከምቲ ንሕና ኣብ ሕክምና ገለ ንገብሮ ሓደ ሓደ እዋን ማለት እዩ። ሰብሲ በቃ ብሬን ዴዝ ኣለዎ እሞ ኣብ ርእሱ ስለ ሞይቱ ስለ ዘሎስ ኣብ ኮማ እዩ ዘሎ። ስለዚ እንታይ ምድሓን ኣድልይዎ እዩ? በቃ እለይዎ ኩሉ እቲ ኦክስጅን ሂብኩሞ ዘለኹምሲ ስሓብዎ ኢሎም ክሳብ ሕጂ ዝከራኸሩላ ዘለዉ ጉዳይ፣ ኣምላኽ ግና ከምኡ ኣይኮነን። ነቲ ከምኡ ኢሉ ዘሎ ሰብ ከይተረፈሲ ህይወት ሰኺዑ ይመልሶ እዩ። እግዚኣብሔር ይመስገን። ኣብዚ ምድሪ ንኽብሩ ከመላልሶስ ይኽእል እዩ። ንብዙሓት ሰባት ንምድሓን ክኸውን ይኽእል እዩ። በዚ ተኣምራት እዚ ብዙሓት ሰባት ምስክርነታት ሰሚዕና ኣለና። እግዚኣብሔር ይመስገን። ጎይታ ሰናይ፣ እግዚኣብሔር ሰናይ፣ እግዚኣብሔር ሰናይ። እግዚኣብሔር ንዝተክኽ ጥዋፍ ኣየጥፍእን እዩ። ከምኡ ዓይነት ኣምላኽ ኣይኮነን ዘለና። በቃ ጥፋኣዮ፣ ጥፋኣዮ፣ ምጥፋእ ናቱ ኣይኮነን። እንታይ ደኣ እዩ እሱ? ምትካል፣ ምስራት፣ ምድሓን፣ ምሕዋይ። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ዋላ ብዝሓለፍና ንሕለፍ ብዘየገድስ፣ እቲ ሰናይነት ናይ እግዚኣብሔር ሰናይ ምዃኑ ኣይልወጥን እዩ። ዋላ ትተክኽ ጥዋፍ ትኹን ማለት እዩ። እግዚኣብሔር ሰናይ እዩ ዋላ ንዓ። እግዚኣብሔር ይመስገን። ሃሌሉያ። እግዚኣብሔር ሰናይ እዩ ንኹላትና። ንኣብነት ኣብ መዝሙር 145:9፣ ሕጂ ሕልፍ ሕልፍ እናበልኩ እቲ ጥቕስታት ከንብበልኩም እየ። እግዚኣብሔር ኣምላኽ ዝተመስገነ ይኹን። ምኽንያቱ ሓደ ጽቡቕ ዝኾነ ምርዳእ ሒዝና ክንከይድ፣ ናብ ቤትና ክንከይድ ከለና ሰናይ እዩ። ድሓር ከኣ ንስኹም ከኣ ትውስኹሉ ኣብ ቤትኩም ማለት እዩ። እግዚኣብሔር ይመስገን። ኣብ መዝሙር ዳዊት 145:9 ከምዚ ኢሉ ኣሎ፣ "እግዚኣብሔር ንኹሉ ሰናይ እዩ፣ ርሕርሒኡ ከኣ ኣብ ኩሉ ግብርታቱ እዩ።" ሃሌሉያ፣ ሃሌሉያ። ስለዚ እግዚኣብሔር ንኹሉ እዩ ሰናይ፣ ብዘይ ሌላን ጉሌላን፣ ብዘይ ኣፈላላይ ማለት እዩ። ንዓይ ጥራይ እዩ ሰናይ ክንብልስ ኣይንኽእልን ኢና። እግዚኣብሔር ንኹሉ እዩ ሰናይ። እግዚኣብሔር ይመስገን። ሃሌሉያ። ዝኾነ ይኹን ሰብ ከኣኒ ንዓይ ጥራይ ሰናይ ኩን ክብሎ ኣይክእልን እዩ ንኣምላኽ። ምኽንያቱ ኣምላኽ ባዕሉ እዩ ኣምላኽ። ንኹሉ ዝውንን፣ ንኹሉ ዝቆጻጸር ኣምላኽ ንሱ ባዕሉ ኣምላኽ እዩ። ንዓይ ጥራይ፣ ኣነ ኣማኒ ስለ ዝኾንኩ ጥራይ ክትብሎስ ኣይትኽእልን ኢኻ። ምኽንያቱ ካብቲ ዘይውዳእ በረኸቱሲ ንዓኻ ዝህበካስ ውሑዳት እየን፣ ከማን እተን ንስኻ ትደልየንስ ውሑዳት እየን። ንብዙሓት እውን ክህብ ይኽእል እግዚኣብሔር፣ ይህብ እዩ ኸዓ፣ እግዚኣብሔር ይመስገን። ሃሌሉያ። እቲ ዝሓስበልና ሓሳብ ከይተረፈ ሰናይ እዩ ናይ እግዚኣብሔር። ኣብ ኤርምያስ 29 ኣላትና፣ ትንቢት 29:11፣ ኣነ ዝሓስበልኩም ሓሳብሲ ሓሳብ ሰናይ፣ ሓሳብ ጽቡቕን መፈጸምታ ኸዓ ክገብረሉ እየ፣ ምሽ? ስለዚ እቲ ኣምላኽ ዝሓስበልና ሓሳብ ከይተረፈ ጽቡቕ እዩ፣ ሰናይ እዩ። እግዚኣብሔር ይመስገን። ኣብ መዝሙር 25:8 እንታይ ይብል? "እግዚኣብሔር ሰናይን ቅኑዕን እዩ፣ ስለዚ ንሓጥኣን እንታይ ይገብር? መገዱ ክምህሮም።" ኣሜን። ዋላ ነቲ ተጋግዩ ዘሎ ሰብሲ፣ ዋላ ነቲ ተጋግዩ ዘሎ ሰብ፣ ነቲ ካብ ኣምላኽ ርሒቑ ዘሎ ሰብሲ፣ ንሕና ምናልባት ፍለዮ ፍለዮ ክንጻወት ንኽእል ኢና፣ ግን ኣምላኽ ግና እንታይ እዩ ዝገብር? ነቲ ኣብ ሓጢኣት ዘሎ ሰብ ከይተረፈሲ መገዱ ክምህሮ እዩ ዝደሊ። ሰናይ ስለ ዝኾነ እኮ እዩ። ሃሌሉያ። ኣምላኽና ሰናይ ስለ ዝኾነሲ ዋላ ነቲ ጠፊኡ ዘሎስ ክመልሶ እዩ ዝጽዕር። በቃ ከምቲ ናይ የሱስ ክርስቶስ 99 ኣብ ዘለዋ ሓንቲ እንድሕር ጠፊኣስ ንዓኣ ክደሊ እንዳጎየ ዝኸይድ፣ ሓጊርዋ ኸኣ ዝምለስ። ሃሌሉያ። ሰብ እኮ እዩ። ሰብ እዩ እዚ እኮ። እቲ ሓደ ንብሎ ዘለና በጊዕ እኮ ሰብ እዩ። ሃሌሉያ። እግዚኣብሔር ዝፈጠሮ ሰብ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብ ማቴዎስ 5:40-45 እውን ከምዚ ኢሉ ኣሎ። ብዛዕባ እተን ሕግታት ይዛረቦም ነይሩ የሱስ ክርስቶስ። ኣብዚ እንታይ ኢልዎም? "ኣነ ግን ኣብለኩም ኣለኹ፣ ጸላእትኹም ፍተዉ።" ሃሌሉያ። "ንዝረግሙኹም መርቑ። ውሉድ እቲ ኣብ ሰማይ ዘሎ ኣቦኹም ምእንቲ ክትኮኑ፣ ንሱ ንኽፉኣትን ንሕያዎትን ጸሓይ የብርቕ፣ ንጻድቃንን ንሓጥኣንን ድማ ዝናም የዝንም እዩ እሞ፣ ንዝጸልኡኹም ጽቡቕ ግበሩ፣ ስለቶም ዝጸርፉኹምን ዝሰጉኹምን ጸልዩ።" እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ሓደ እዮም። ኣቦን ወድንሲ ሓደ እዮም፣ ሓሳባቶም፣ ዘረብኦም፣ ኩሉ። እግዚኣብሔር ኣምላኽ ዝተመስገነ ይኹን። ብኣንጻሩ ደኣ ግበሩ እምበር፣ ነቲ ሰናይ ዝገበረልካ ጥራይ ሰናይ ምግባር ኣይኮነን። ኣምላኽሲ ነቶም ኣብ ቅድሚኡ ዝመላለሱ ጥራይ ኣይኮነን ሰናይ፣ ንኹሉ እዩ ሰናይ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ንስኻትኩም እውን ካብቲ ኣባኹም ዘሎ እግዚኣብሔር፣ ካብቲ ኣባኹም ዘሎ ኣምላኽ ዝተበገሰ እቲ ሰናይነቱ ተማቐልቲ ስለ ንኸውን፣ ንኹሉ ኢና ሰናይ ንኸውን። ንሕና ሰናይ ክንገብርሲ ይከኣለና፣ ኣሕዋተይ። ኣሜን። ኣባና ዘሎ ነገር ስለ ዝኾነ፣ ካብ ርእስና ከማን ዘይኮነሲ፣ ካብቲ ምሳና ዘሎ ኣምላኽ ዝተላዕለሲ፣ ሰናይ ንኹሉ ክንከውንሲ ይከኣለና እዩ። ይከኣለካ እዩ ሓወይ፣ ይከኣለኪ እዩ ሓፍተይ። እግዚኣብሔር ይመስገን። ከም ከቢድ ነገር ጌርና ኣይንሕሰቦ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ስለዚ እቲ ብእኡ ተመሊእናዮ ዘለና ነገር እዩ ናብ ከምኡ ድመርሓና። ኣብ መዝሙር ዳዊት 119:68 ከምዚ ኢሉ ኣሎ፣ 119 እታ ዝነውሐት ምዕራፍ፣ ንስኻ ሰናይ ኢኻ እሞ ኢልዎ። እግዚኣብሔር ሰናይ ስለ ዝኾነ ማለት እዩ። ንስኻ ሰናይ ኢኻ እሞ ሰናይ ትገብር ኣሎኻ። ሃሌሉያ። እቲ ተግባራት ኣምላኽ ዝመርመረ ሰብ ኣምላኽ ሰናይ ምዃኑ ፈሊጡሲ እንታይ ይብል ኣሎ? ንስኻ ሰናይ ኢኻ። እቲ ትገብሮ ዘለኻ ተግባርካ ሰናይ እዩ። ሃሌሉያ። ስርዓታትካ መሃረኒ ኢሉ ሽዑ ማለት እዩ። እግዚኣብሔር ይመስገን። ስለዚ እግዚኣብሔር ኣምላኽ ዝተመስገነ ይኹን ብሓቂ። ሃሌሉያ። ምኽንያቱስ እግዚኣብሔርሲ ብባህሪኡ ካብኡ እዩ ዝምንጩ ኩሉ ሰናይ ነገር ኢልና ኣለና። ስለዚ ኣምላኽ ሰናይ እዩ ዝገብር። ሃሌሉያ። እቲ እስኻ ሰናይ ኢኻ እሞ ኢልዎ ሰናይ ትገብር ኣለኻ ምስ በለ እንታይ ኮይኑ ሽዑ? ስርዓታትካ ግን ክፈልጦ ደልየ ኣለኹ። ምኽንያቱ ከምኡ ሰናይ ክኸውን ደልዩ ዳዊት ከኣ። እግዚኣብሔር ይመስገን። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ዳርጋ እናወዳእና ኢና። እግዚኣብሔር ይመስገን። ኣብ መዝሙር ዳዊት 34 ክንርኢ ኢና። እዚኣ ከነንብባ ደልየ ኣለኹ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንኣምላኽ። ሃሌሉያ። ይርድኣና ኣሎ ግን ምሽ? እግዚኣብሔር ክሳዕ ክንደይ ሰናይ ምዃኑ። ኩሉ ከኣሊ ኣምላኽ፣ ኩሉ ፍጹም፣ ኣብ ኩሉ ዝርከብ፣ ኩሉ ዝርኢ፣ ኩሉ ዝፈልጥ ኣምላኽ፣ ኩሉ ዝኽእል እግዚኣብሔር ኣምላኽ፣ ካብቲ ንዕኡ ዝጎድሎ ነገር እኳ ዘየለ ከሎሲ፣ ግን ንዓና እንታይ ይገብር? ብሰናይ የመላልሰና። ካብቲ ሰናይ ምዃኑ ኸኣ ብኹሉ ህይወትና እግዚኣብሔር ኣምላኽ ዝተመስገነ ይኹን፣ ይመቕለና። ስለዚ መዝሙር ዳዊት 34 ካብ 1 ክንጅምራ ኢና፣ ክሳብ 10 ከባቢ ዋላ ክንሪኣ ኢና። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ሃሌሉያ። ከም ናይ ምስጋና መዝሙር፣ ከምዚ ናይ ምስጋና ጥቕሲ እያ። ንእግዚኣብሔር ኩሉ ግዜ እባርኾ፣ ውዳሴኡ ንሓዋሩ፣ ሃሌሉያ፣ ኣብ ኣፍና እዩ። ኣሜን። ውዳሴኡ ንሓዋሩ፣ ንሓዋሩ፣ ንዘለኣለም ብህይወት ክሳዕ ዘለና ኣብ ኣፍና እዩ። ሃሌሉያ። ነፍሰይ ብእግዚኣብሔር ክትሕበን እያ። ትሑታት እዚ ሰሚዖም ክሕጎሱ እዮም። ሃሌሉያ። ንእግዚኣብሔር ምሳይ ኣዕብይዎ። ኣሜን። ንስሙ ሓቢርና ልዕል ነብሎ፣ ሓፍ ነብሎ ንእግዚኣብሔር ኣምላኽ። ሃሌሉያ። ንእግዚኣብሔር ደሌኽዎ፣ ንሱ እውን መለሰለይ። ዝምልስ ኣምላኽ እዩ ዘለና። ኣሜን። ካብ ኩሉ ፍርሃተይ ኣናገፈኒ። ክብሪ ንስሙ ይኹን። ክብሪ ንስሙ ይኹን። ብሓቂ በቲ ኣባና ዘሎ መንፈስ፣ በቲ ዝሃበና ሓይሊ፣ በቲ ጸጋ ብዘይ ፍርሃት ኢና ንመላለስ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ናብኡ ዝጥምቱ፣ ኣሜን፣ ተንጸባርቑ ኢኹም ዘለኹም። ክብሪ ንኣምላኽ ይኹን። ሃሌሉያ። ገጾም እውን ከቶ ኣይሓፍርን። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። እዚ መስኪን እዚ ኣእወየ፣ እግዚኣብሔር እውን ዝሰምዕ ኣምላኽ እዩ። እግዚኣብሔር ይባረኽ። ካብ ኩሉ ጸበብኡ ኸኣ ኣድሓኖ። Praise the Lord። መልኣኽ እግዚኣብሔር ኣብ ዙርያ እቶም ዝፈርህዎ ይሰፍር፣ የናግፎም ከኣ እዩ። ሃሌሉያ። እዚኣ ናይ ነቢያት ጥቕሲ እያ። ሃሌሉያ። እግዚኣብሔር ሰናይ ምዃኑ ጠዓሙን ረኣዩን። ሃሌሉያ። ሓቀይ ድየ? ሃሌሉያ። እግዚኣብሔር ሰናይ ምዃኑ ጠዓሙን ረኣዩን። ኣብኡ ዝውከል ሰብ ብፁዕ እዩ። ነቶም ዝፈርህዎ ገለ ኣይጎድሎምን እዩ እሞ፣ እቶም ቅዱሳኑ ንእግዚኣብሔር ጥራይ ይፈርህዎ። ካብ ፍርሃት ኣውፂእና እንዲ ብላዕሊ ጽእ ክብለና ጸኒሑ፣ እቲ ዝፍራሕ ዘለዎ ግን ብጀካ እግዚኣብሔር ካልእ የለን። ኣብ 10 ሽዑ እንታይ ኢሉ? ኮራኹር ኣናብስ ይስእኑን ይጠምዩን፣ ንእግዚኣብሔር ዝደልይዎ ግና፣ ሃሌሉያ፣ ጎይታ ይባርኩም። ሰናይ ዘበለ ከቶ ኣይጎድሎምን። ኣብቲ ሰናይሲ ብዙሕ ነገር ጠቕሊልናዮ ጸኒሕና። ሕጂ ርኢኹሞ ምሽ? ኩሉ ጽቡቕ፣ ኩሉ ለውሃት፣ ኩሉ ርህራሄ፣ ኩሉ ምሕረት፣ ኩሉ በረኸት ኣምላኽሲ ኣብቲ ሰናይ ናይ እግዚኣብሔር ጸጋ ከይተረፈ፣ ኣብታ ላዕሊ ዝረኣናያ፣ ጸግኡ ንዘለኣለም እዩ ዝነብር ዝበልናያ፣ እግዚኣብሔር ሰናይ ምዃኑ ዝገልጽ። ሃሌሉያ። ደሓር ኮራኹር ኣናብስ፣ ኣንበሳ ብጣዕሚ ብርቱዕ እዩ። ሃዲኑ ኸኣ ይረክብ እዩ። እንተሒዙካ ኸኣ ኣይገድፈካን እዩ። እቶም ኮራኹር ከይተረፉ ይስእኑ እዮም። እቶም ናይ እግዚኣብሔር ግና፣ ሃሌሉያ፣ ሃሌሉያ፣ ንሳቶም ይስእኑ እዮም። ንስኻትኩም ግና ኣይትስእኑን ኢኹም። እግዚኣብሔር ይመስገን። እንታይ ስለ ዝኾነ ኢኹም ዘይትስእኑ? ኣምላኽኩም ሰናይ ስለ ዝኾነ። ኣምላኽኩም ኣምላኽ ሰናይ ስለ ዝኾነ፣ ባዕሉ ሰናይ ስለ ዝኾነ፣ ምንጩ ሰናይ ስለ ዝኾነ። ሃሌሉያ። እቲ ኣብ ኣምላኽ ዝተተኽለ ሰብ፣ እቶም ንዕኡ ድኽተልዎ ወይ ከዓ እቶም ምስኡ ዝመላለሱ፣ እቶም ኣብኡ ዝውከሉ ሰባት ከመይ ኣመሲልኩም? ከምታ የሱስ ክርስቶስ ዝበላ እያ። እቲ ጉንድን እቲ ፍሪኡን ሓደ እዩ። ሓቂ ዶ? እቲ ጉንድን እቲ ፍሪኡን ሓደ እዩ። እቲ ጉንዲ እንድሕር ዘየለ እቲ ፍረ ክፈሪ ኣይክእልን እዩ። ሓቂ ዶ? ስለዚ ኣምላኽ ሰናይ እዩ ኢልና ኣለና። የሱስ ክርስቶስ ባዕሉ እቲ ጉንዲ እዩ ኢልና ኣለና። ኣሜን። ንሱ ኸኣ ሰናይ እዩ ኢልና ኣለና። እቲ ኣብኡ ዘሎ ጉንዲ ኸ እንታይ እዩ? እቲ ጨንፈር ከ እንታይ እዩ ክጭብጭብ ዝግብኦ? ሰናይ እዩ ክወፅእ ዘለዎ። ኣምላኽ ይመስገን። ሃሌሉያ። ኣብ ምሳሌ 25:25 ከይትኸውን፣ እንታይ ትብል? ዝከኣለካ እንተኾይኑሲ ነቲ ዝግብኦ ሰብ ሰናይ ኣይትኽልኣዮ እያ ትብል። ፈትዋ ነይረ እታ ጥቕሲ ኩሉ ግዜ ማለት ሲ፣ ዝኽእል እንድሕር ኮይነስ እንታይ ኮይነ ሰናይ ዘይገብር ኢለስ ይሓስብ ስለ ዝነበርኩ ኩሉ ግዜ። ሕጂ ዝከኣለካ እንተኾይኑ፣ ዝከኣለኪ እንተኾይኑ፣ ኣለካ እንድሕር ኮይኑ ማለት እዩ። ነቲ ትሪኦ ዘለኻ ሰብ ተጸጊሙ እንድሕር ኮይኑ ሲ፣ ሰናይ ሲ ኣይትኽልኣዮ። ልዕሊ ኩሉ ግን፣ ኣብ ክንዲ በዛ ጥቕሲ እዚኣ ንሓስብ፣ እቲ ኣባኻ ዘሎ ኣምላኽ ሰናይ ስለ ዝኾነ፣ ካባኻ ሰናይ ንኽምንጩ ሲ ኣይትኸልክሎ ምባል ይሕሸን። ኣይትኸልክሎ፣ ኣይትኸልክልዮ፣ ኣይትኸልክሎ። ሰናይ ሲ ካባኻ ክወፅእ ይደሊ እዩ ኩሉ ግዜ። ኩሉ ግዜ ሰናይ ኣሎ ውሽጥና። እንታይ ደኣ? ኣይንኸልክሎ፣ ኣይንሓዞ። ብምንታይ ኣይንሓዞ መሲልኩም? ክላእ መልክዑ ደኣ ከምዚ እንድዩ፣ ክላእ ከምዚ ዝገበረኒ እንድዩ፣ ክላእ ከምዚ ዝገብር እንድዩ፣ ክላእ ኣብ ከምዚ ዝኸይድ እንድዩ ኢልና ሲ ኣይንለክዓዮ፣ ኣይንደርቶ። ኣምላኽ ሰናይ ክትገብር ደሪኹካ እንተኾይኑ ኣይትኸልክሎ። እግዚኣብሔር እዩ ክዓይድ ደለዎ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ነቶም፣ ሃሌሉያ፣ ከም ምኽሩ ተጸውዑ። ሃሌሉያ። ኩሉ ነገር ንሰናዮም ከም ዝድግፎም ሲ ንፈልጥ ኢና ምሽ? ሃሌሉያ። እዚኣ ናይ መወዳእታ ጥቕሲ እያ። ኩሉ ነገር ንሰናዮም ከም ዝድግፎም ሲ ንፈልጥ ኢና። ኣብ ሮሜ እንድያ ዘላ፣ ኣብ ሮሜ 8 ሓቂ። ኩሉ ነገር ንሰናዮም ከም ዝድግፎም ንፈልጥ ኢና። እንታይ እዩ ዝብለና ዘሎ መሲልካ? ነቶም ከም ምኽሩ ዝተጸውዑ ኣብ ቅድሚ እግዚኣብሔር ማለት እዩ፣ ንኣምላኽ ዘፍቅሩ ሲ ኩሉ ነገር ንሰናዮም ይድግፎም ክብለና ከሎስ፣ ኣኽራናት ከይተረፉ ሲ ንሰናዮም ኢሎም ሲ ይንቀሳቐሱ እዮም። ንፋሳት ከይተረፈስ ንሰናይኩም ኢሉ ሲ ይእዘዝ እዩ። እቲ ኣየራት ከይተረፈ፣ ወሓይዛት ከይተረፈ ሲ ንሰናይካ ኢሉ ይንቀሳቐስ እዩ። እዚ ኩሉ ተኣምራት ዝረኣናዮ፣ ጴጥሮስ ከይተረፈ ብማእኸል ባሕሪ ክኸይድ ከሎ፣ የሱስ ክርስቶስ ክኸይድ ከሎ፣ ባሕሪ ክኽፈት ከሎ፣ ሩባ ዮርዳኖስ ክነቅጽ ከሎ፣ ኣብ ህይወትኩም ንስኹም ዝሓለፍኩሞ ኩሉ ሰናይ ነገር ክትሓልፉ ከለኹም ሲ፣ እቲ ኩነታት ነቲ ከባቢ ከይተረፈ ሲ ዝእዝዞ ዘሎስ ኣምላኽ እዩ። ሃሌሉያ። ንሱ ኣምላኽ ባዕሉ ዋንኡ ናይ ኩሉ ነገራት ስለ ዝኾነ፣ ንሱ ኸኣ ምንጪ ናይቲ ኩሉ ሰናይ ስለ ዝኾነ እዩ። ሃሌሉያ። ኩሉ ነገር ንሰናዮም ይድግፎም ዝብለና ዘሎ። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ዋንኡ ስለ ዝኾነ እዩ ነገራት ዘንቀሳቕሰልካ ዘሎ ማለት እዩ። እግዚኣብሔር ይመስገን። ንሱ ሰናይ ስለ ዝኾነ ኸኣ እዩ። ስለዚ በዛ ሎማዓንቲ ዝተምሃርናዮ ትምህርቲ እግዚኣብሔር ኣምላኽ ዝተመስገነ ይኹን። ናብ ኣቦ ጠሚተኩም ክኸውን ተስፋ ገብር። ኩላትና ሲ እዚ ሰናይ ዝኾነ ኣምላኽ እዚ እዩ ዘለና። ሃሌሉያ። ህይወትና ብምሉኡ ንሓልፎ ዝጸናሕናን ብሕጂ እንኸዶ ኩሉ ሰናይ ነገርን ካብኡ እዩ ዝምንጩ ኢና ንብል ዘለና። ንሕና ኸኣ ብኡ ተመሊእና ስለ ዘለና ሰናይ ኣይሕይለናን፣ ኣበይ ከኣ ኣይከብደናን። ጥራሕ ኣይንኸልክሎ። እግዚኣብሔር ኣምላኽ ዝተመስገነ ይኹን። ሕጂ ሓቢርና እግዚኣብሔር ይመስገን ነቲ ሰናይ ዝኾነልና ኣምላኽ እናስተውዓልና እናሓሰብና ከነመስግኖ ኢና። እግዚኣብሔር ይመስገን። እስኪ ማለትኩም ኮይኑ ኣብ ህይወትኩም ክንደይ ሰናይ ነገር ተገይሩ ኣሎ? ክንደይ ሰናይ ነገር ከ ኣስተውዒልኩም ኣለኹም? ክንደይ ሰናይ ነገር ከ ተፈሊጡና ኣሎ ውሽጥና? ሃሌሉያ። እግዚኣብሔር ሰናይ ምዃኑ ብብዙሕ ትእምርትን ተኣምራትን ርኢና ኢና። እግዚኣብሔር ይመስገን። ስለዚ ከምኡ እናሓሰብና ነመስግኖ ንእግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ።